በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሰኔ ዕለት 13 ወርሓዊ በዓል ናይ ቅዱስ ሩፋኤል እዩ። ናይ ኣቡነ ዘርአብሩኽ እውን እዩ። በረከተ ምሕደረና አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቅዱስ ገብርኤል ሊቀ መላእክቱን በዝለማዓንቲ ዓመታዊ በዓል እዩ። 13 ሰነ በዛ መዓልቲ እዚኣ እግዚአብሔር አምላኽ ንቅዱስ ገብርኤል ናብ ባቢሎን ናብ ዓቢ ነቢ ዳንኤል ለኣኾ። ንነቢ ዳንኤል ድማ ካብ ኣፍ ኣናብስቲ ኣድሓኖ። ከምኡውን ዓቢ ዳንኤል ስለምምላስ ዝተማረኹ ወገናቱ እናሓሰበን ብሓዘን እናጸለየን እንከሎ በዛ መዓልቲ እዚኣ ቅዱስ ገብርኤል ወሪዱ ዳሰሶ ባረኾን ኣጸናንዖን። ብፍሉይ ድማ 3 ምስጢራት ገለጸሉ። እቲ ሓደ ቤተ እስራኤል ድሕሪ 70 ዘመን ናብ ኢየሩሳሌም ከም ዝምለሱ፣ ካልኣይ ክርስቶስ ሰብ ከም ዝኸውንን ከም ዝመውትን፣ ሳልሳይ ሓሳዊ መሲሕ ኣብ መጨረሻ ዘመን ከም ዝመጽእን ገለጸሉ። ስለዚ ድማ ንሕና ንቅዱስ ገብርኤል ክነኽብሮን ብጸሎት እውን ክንጽውዖን ከም ዘለና ኣቦታትና መምህራን ኣዘዙና። ኣመላድነትን ተረዳእነትን እዚ መልአኽ ናይዚ ቅዱስ መልአኽ ምስኩልና ህዝበ ክርስቲያን ይኹን አሜን። አርኬ ድማ ከምዚ ይብል ሰላም ለገብርኤል በእደይሁ ዘተአስሩ መላእክተ ሰማይ ጌጋየ በትውልደ ሰብአ ዘገብሩ ለዝንቱ መልአክ በእንተ እበይዎ ክብሩ በብሔረ ግብፅ መምህራነ ስርዓት አንበሩ በዛት ዕለት ይትገበር ተዝካሩ ይብል። በረኸት ናይ ቅዱስ ገብርኤል ሊቀ መላእክት ምስኩላትና ይኹን ኣብ ሳረ ድንግል ማርያም ዝኾነ አሜን። ከምኡውን ኣባ ዮሃንስ ዘኢየሩሳሌም ከምኡውን በዛ መዓልቲ እዚኣ ናይ ኢየሩሳሌም ኤጲስቆጶስ ዝኾኑ ኣባ ዮሃንስ አዕረፈ። እዚ ቅዱስ ድማ ካብ ብንእሱ ኣብ ደብሪ ቅዱስ ኢላርዮንን ኣባ ኤስድሮስ ዓብይን መንኮሰ። ምስ ኣባ ኤጲፋኒዮስ ብገድሊ ተጸሚዱ ድማ ዓብይ ተጋድሎ ተጋደለ። ዜና ሕያውነቱን ተጋድሎቱን ትሩፋቱን ድማ ኣብ ኩሉ ቦታ ተሰምዐ። ብድሕሪ እዚ ድማ ኤጲፋኒዮስ ኣብ ሃገረ ቆስጦስ ኤጲስቆጶስ ኮይኑ ምስ ተሾመ ሓርዮም ኣብ ልዕሊ ሃገረ ኢየሩሳሌም ኤጲስቆጶስ ገይሮም ሸምዎ። ኣብ ናይ ጵጵስና ዘመኑ ሓንቲ ጌጋ ሰሪሑ ነበረ። እታ ጌጋ ድማ ንቤተ ክርስቲያንን ንደኽታማትን ካብ ምእመናት ዝተኣከበ ገንዘብ ንናይ ውልቀ ጉዳዩ ኣውዒሉ ልብሱን ቤቱን ብወርቂ ኮይኑ ነበረ። ካልእ ሲትረፍ እሞ ዝበልዐሉን ዝሰትየሉን ኣቑሑ ኩሉ ካብ ወርቂ ዝተሰርሐ ነበረ። ፈጣሪ ግን ነዚ ከንቱነት ካብኡ ንኸርሕቐሉ ንቅዱስ ኤጲፋኒዮስ ለኣኾ እሞ ንሱ ድማ ኢየሩሳሌም ክሳለም እየ እሞ ዝብል ምኽንያት ገይሩ ካብ ሃገሩ ስብከቱ ካብ ቆጵሮስ ናብ ኢየሩሳሌም ኣተወ። ዓርኩ ስለ ዝኾነ ድማ ክቡራት ኣጋይሽ ስለ ዝመፁኒ እቶም ዝኸበሩ ናይ ምግብን ናይ መስተይን ኣቑሑ ለኣኸለይ። እቲ መስተንግዶ ምስ ተወድአ ድማ ክምልሰልካ እየ ኢሉ ኣእሚኑ እቶም ናይ ወርቂ ንብረታት ኩሎም ወሲዱ ሸይጡ ንዝተሸገሩ ድኻታት ሃቦም። ኣባ ዮሃንስ ነዚ ሊቅ ኣቑሐይ ምለሰለይ ኢሉ ምስ ሓዞ ቅዱስ ኤጲፋኒዮስ ጸልዩ ዓይኑ ከም ዝዓውር ገበረ። ኣብ ውሽጢ ደቃይቕ ዓይነ ስውር ዝኾነ ኣባ ዮሃንስ በኸየ። እዚ ሊቅ ድማ ከዓ ረህረሃሉ ኣሕዘኖ እሞ ኣማልደኒ እውን በሎ። ንሱ ድማ ጸልዩ ሓንቲ ዓይኖም ጥራሕ ኣብርሃሉ።
ንምንታይ ድማ በሎ ንሱ ድማ ተግሳጽ እዩ በሎ ድሕሪ እዛ መዓልቲ ድማ ኣባ ዮሃንስ ናብ ልቡ ተመልሰ ቤቱ እውን ገዳም ገበሮ ብዘደንቕ ቅድስና ብፍቕሪ ሐዋርያዊ ኣገልግሎት ንምእመናን ኣገልጊሉ ሓንቲ ድህርም ወርቅን ብትሕቲኣ ዘለው ሽርፍራፋት ሳንቲምን እኳ ክሳዕ ዘይተረኸቦ ዝነበሮ ሃብቲ ኩሉ መጽወተን ካብ ፍቕሪ ንዋይ ኣዝዩ ረሓቐን እግዚአብሔር ኣምላኽ ድማ ባዳው ብዙሓት መደነቕቲ ተኣምራት ገበረ ብድሕሪ እዚ ድማ በዛ መዓልቲ እዚኣ ብጽቡቕ ሽምግልና ብሰላም ዓረፈ ጸሎቱን በረከቱን ምስ ኩልና ህዝበ ክርስቲያን ይኹን አርኬ ድማ ከምዚ ይብል ሰላም እብል ለዮሐንስ ፍጹም ኤጲስቆጶስ ኢየሩሳሌም ገዲፎ እበየ ወክብረ ዝንቱ ዓለም መጽወተ ለነዳያን እንበለ መስፈርቱ አቅም እስከ በእረፍቱ ይተረክበ አሃዱ ድርህም ከምኡውን በዛ መዓልቲ እዚኣ ናይ ወዲ ሄኖስ ቃይናን መዘከርታ ዕረፍቲ እዩ ቃይናን ድማ 170 ዓመት ጸንሐ ንመላሊኤል ድማ ወለዶ ንመላሊኤል ምስ ወለዶ ድማ 740 ዓመት ገበረ ኣወዳትን ኣዋልድን እውን ወለደ ኩሉ ዕድሚኡ ንቃይናን ድማ 910 ዓመት ኮነ ኣዕረፈ ድማ በረከቱ እውን ምሳና ተሃሉ ንዘለዓለም ዓለም አሜን ከምኡውን በዛ መዓልቲ እዚኣ ናይ ሰማዕት አቡላግ መዘከርታ እዩ ናይ 200 ሰማዕታት መዘከርታ እውን እዩ ምእንቲ ጽድቂ ናይ ዝተሰደደ አቦና ማትያስን መዘከርታ እዩ እግዚአብሔር ድማ በጸሎቶም ይምሓረና ንዘለዓለም ዓለም አሜን ንእግዚአብሔር ምስጋና ይኹኖ ንዓና እውን በጸሎት እዞም ኩሎም ቅዱሳና ይምሓረና ካብ ኩሉ ክፉእ ዘበለ ድማ ይሰውርና አሜን በረከቶም ይሕደረና ሕጂ ድማ ናይ ዕለት 13 ወዲና ናይ ዕለት 14 ክንቅጽል ናይ አቡነ አረጋዊ በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ሰኔ 14 ሰላም ለሚካኤል ዘተሰምየ አረጋዊ እስመ ሁረቱ በጥበብ ወፍናዊሁ ልባዌ ምስሌሁ ሁብረ ዘበአሃዱ ህላዌ ሰላም ለቅዱሳን ዘተሰንአው ስንአዌ ከመ በጸሎት ይስዕሩ ስርዓቶ ለአርዌ በዚህ ዕለት ድማ ገብረ ክርስቶስ መርዓዊ ወርሓዊ በዓሉ እዩ ሰላም ለገብረ ክርስቶስ ብእሴ እግዚአብሔር ለንፍሱ ዘኮነ ኬንያ ዘአብእዎ መላእክት ኢየሩሳሌም ሰማያዊት እምዘ ይብሉ አሜን እንቋዕ ድማ ናብ ኣርባዕተ ቅዱሳን አበው ሰማዕታት ዓመታዊ ናይ ዕረፍቲ በዓል ብሰላም ኣብጽሐና አሜን እዞም 4 ቅዱሳን አበው አቦታትና ናይ ዘመነ ዕለታት ሰማዕታት ፍረታት ክኾኑ ከለው ኣስማቶም ድማ አባ አክራ አባ ዮሐንስ አባ ኣብጥልማን አባ ፊልጶስን ይበሃሉ ቅድሚ ናይ መዘከራ ዘመኖም ማለት ኣብ ዝቀደመ ህይወቶም ካህናትን ሃብታማትን ነበሩ እቲ ሃብቲ ድማ ብስራሕ ጥራይ ዝተረኸበ እዩ እዞም ቅዱሳን ኣብ ዘለዎ ኮይኖም ብሃፍቶም ጋሻ እንዳተቀበሉ ንድኻታት እንዳብልዑ ብክህነቶም ድማ እንዳመሃሩን እንዳናዘዙን ትጉሃት ስለዝነበሩ ብሰብ ኮነ ብእግዚአብሔር መጎስ ነበሮም ብኸምዚ ዝበለ ግብሪ እንከለው ድማ ዘመነ ሰማዕታት አሃዱ በለ ንክርስቶስ ከሓዱ ንጣዖት ስገዱ እንዳበሉ መኳንንትን ነገስታትን ንህዝቢ ክርስቲያን እንዳሰቀዩ አተው በዚ ጊዜ 4 ቅዱሳን ሓደ ነገር መኸሩ እሞ ንአቤት ማእሰርታት ዝተደርበዩ ክርስቲያን ንምግልጋል ተመኸሩ ንእግሪ መገዶም ድማ ክምህሩን ንኡስራት ከጸናንዑን አተው ንዝጠመየ እንዳብልዑ ንስተአስረ እንዳጸገኑ ንስተሰበረ እንዳጸገኑ ንስተሰብሩ
نستمع ندابلعو نستسبرة انداسجنو نقصلهم دما مدحانيت يقبرلهم نبرو ناي مكرا زمن جن اندانوحن اتقف عقا كابلك عند حالفن مسا بزي جزي 4 يوم قدسان اتي عابي ناي مجرشتان وساني اتحالالفو مو مسامعتات قصارو سلازمرتو نكريستوس بموتو كمسلوو دليت حادرم امو ناي موداتا ويا دما سماعتنت كخون مرصو 4 يوم زلوم نبرت كله اكيبم ندخاتات اكافلو بزيكا اب منكوبم زلا عصفي سباري ገንዘብ ካብ ሃብቶም አየትረፉን ድሕሪኡ ጉዕዞ ናብ ናይ ምስክርነት አደባባይ ዓውደ ስምዕ ገበሩ ኣብ ዝፋኑ ዝተቐመጠ ናይ መኮንን ግርማ ኣብ ልዕሊ መሬት ዝፈሰሰ ናይ ወገናቶም ደም ናይቶም ሰራዊት ዘረባን ነዞም ቅዱሳን አየሕፈሮምን بجلس كريستيان إنا إلهم تزاربوا إمبر عبت زمن كمسي إلكا مزراب كسار زقورس عاوي دفرت نبرا إتما كونن دما كاب صبق هايمانتهم من انتي كفاليوم بإساتا قاصلهم اغزابير جن أدحانهم بقسن بسحلتن ببرت أون نمعالتات أساقيهم إزم قدسان جن نأملخهم أمينهم نخلو بأكوتت بدستا بحاقوس تقبلو أبناي مجرشتا جن بزعلت نايموت فردي تفريدوهم تقبلوا ويتا فقيدوا سلام صواتهم صبق أغلقلتهم صادق فرادي كابزخونا فتاريهم أخليل تقبلوا ناي برخت أملاخ كافتوتو سأجان كبرن يعدلنا أمين سنة 14 زخبروا عمتاونا قدسان بعلات دما قدسان أبو سماعتات أبا أكرا أبا يوحنس أبا أبلتما أبا فيليبوس ورحاو بعلات دما أبنا أرقاوي زي ميكائيل قدس جبر كريستوس مرحاوي قدس فيليبوس هواريا قدس موسى نا إغزابير سب أبا سمعون قداماوي أبا يوحنس صادق أدينا قدستنا سهيت كمي إغزابير نتم انت فقرو إلكم نتم قدسان زغلغلخمن اتغلغلوم زلخمن زرسع قفعي أملاخ يكونن نفس وكفكم اتي تسفاكم انتي كفز أملكم كسع مودعتا كمزي زعينتو تقهات كتر ايو ندلي ألنا نتم بإمنة بتعجستن نتا تسفا زور سوا منتي كتمل سوام انبر هاكيات كتكونو اين دلن إنا يبل إبراويان معرف الدشتا فغدي كاوح عسرتك ساو عسرتا سلستا برخات ناي قدسان مسكولاتنا يخون آمين ناي 14 سنكسار آبزي فتصم آمين ناي 15 دما نغسل بسم آب وولد ومنفس قدوس أهادو أملاك آمين قدوس ميناس 15 سنة بزا معلت زيقا أوشتي مريوت استبهال عدي قداسي بيت كريستيان وتادر سماي قدوس ميناس سماءت قدوس ميناس استفت أملو يو قدمي زي دما سقا قدوس ميناس حبوء كوينو ينبر نبرا ويتانا دما نخقلص أو أبزدلي اللقيزي دما حاد مخنيات قبرا أبتغاعتي سقا قدوس ميناس حبوءن دفنون كوينو أوشتي زنبرالو صدفي حاد حلاوي أباقع نبرا كاب أباقعو حاد دوية زنبرا بقع دما أب صدفي أب زنبرا قدقاد بزقبرا صبل تتأمق أمو عبتي جيزي كاب دوئو حويا اتي حالاو دما رأيو تدنقا كالوت زحاممو أباقعون دما عمسأهم مو كلهم دما تماي تحاصيبهم تفوسو مدحرزي دما ازي أب كلو بوتا تفلتا كلهم دوية زلوهم إنا مصو دما صبل مدرن ماين إنا حاوسو يقبقو نبرو عبتي جيزي دما يفوسو مخنياتو جن أي فلتون زينا ازي حلاوي أباقيع مالت اون نحمومات بتي ماين ناي مريت صبلن كم زفوسهم عب اندا نقص روم تسمعه ناسي نقص تما ناي قسلي اتدوي قوالو نبرتو نابتي حلاوي أباقيع دما لا أخا نتم أباقيعو كم زفوسهم دما فوسا نسا دما مستفوست نايتي أبت بوتا زفتصم دحنت مخنياتو كتفلت دليت بدحرزي دما قدوس ميناس بحلما تغلص ألامو سغاي أبو
ኣብቲ ቦታ ተሓቢኡ ኣሎ። እንሆ ድማ ኣፍሒርኪ ንስጋይ ከተውፅእዮ እግዚአብሔር ኣዘዘኪ ድማ በላ። ካብ ድቃስ ምስ ነቕሐት ድማ ቅዱስ ሚናስ ከም ዝኣዘዛ ገበረት። ዝኸበረ ስጋኡ እውን ኣውፅአት። ካብኡ ከዓ ጽብቕቲ ቤተ ክርስቲያን ሃነጸት እሞ ንጉስ እውን ኣብቲ ቦታ ከተማ ንኽሃንጹ ንኽምስርቱ ንመኳንንቱን ሸማሙንቱን ኣዘዞም። ዓባይ ከተማ እውን ተመስረተት እሞ እቲ ሃገር ድማ መርዩጥ ተባሃለት። እግዚአብሔር እውን ካብ ስጋ ቅዱስ ሚናስ መቁፀሪ ዘይብሎም ተኣምራትን መንክራትን ገለጸ። ድማ ሊቀ ጳጳሳት ምስ ኤጲስቆጶሳቱ መጺኡ ድማ በዛ መዓልቲ ነታ ቤተ ክርስቲያን ቀደሳ። ዜና እተን ኣብዛ ቦታ እዚኣ ዝፍጸማ ተኣምራትን መንክራትን እውን ተሰምዐ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት ቅዱስ ሚናስ ይምሓረና። በረከቱ እውን ምሳና ተሃሉ ንዘለዓለም ዓለም አሜን። አርኬ ሰላም ለቅዳሴ ቤትከ እንተ ተሃንጸት በመርዩጥ በትእዛዝ ንጉስ ፍሉጥ ሚናስ ዘአንቃህከ በድነ ሃራውያ እምጸት አስተዋጺኦሙ እደው ዘበበ ክልኤቱ ቂራጥ መባአለከ ዘነስኡ በሴጥ። ንእግዚአብሔር አምላኽና ምስጋና ይኩን። ንዓና እውን ብጸሎት ቅዱሳኑ ይምሓረና አሜን። ናይዞም ኩሎም ስንክሳር ናይ ቅዱሳን በረከት ይሕደረና። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ። ዝኽሪ ናይ ጻድቅ ንዓለም ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን ወአሜን ይበሉ ኩሎም መላእክተ ሰማይ። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጉሃን መላእክት ይተአረመለይ አሜን ወአሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስ ሰረነ ኢታብአነ እግዚኦ ውስተ አላትነነ ወባልሃነ ኩሉ እኩይስ መዚአከ ይእቲ መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእቴ ማርያም ሰላም ለቺ ድንግል በድናችሁ ወድንግል በስጋችሁ እግዚአብሔር ጽባኦት ሰላም ለቺ ብሩክት አንቲ ማነስ ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሉ ጸሊ ምህረተ ወንቲ አን ምህረተ ኩሉ አን ምህረተ ምድራጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለና ኃጣዊነ ተማይጸነብኪ ተማጸነብ ክራንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።